እቲ ደርቢ ሓንቲ ከተማ ዝርከባ ክልተ ጋንታታት እሞ ኸዓ ዓርሞሸሽ ብዝኾነ ትሕዝቶኦን ብብቕዓተን ብደለወን ተጻወትን ብምዃኑ ብፍሉይ ከም ፍሉይነት ካብ ግዜ ናብ ግዜ እውን ማንቸስተር ሲቲ ካብቲ ሒዛቶ ዝነበረት ደረጃ ብፍላይ ብኢማራት ኣብ ትሕቲ ኢማራት ካብ ትኣቱ ኣብቲ ፋይናንሻሊ ትሕዝቶ እንዳዕበየት ምስ ከደት ናብቲ ደረጃ ተወዳደርነት እውን ግዜ ኣብቲ ናይ ተወዳደርነት ግዜ ንኽትድይብ ግዜ ኣይወሰደላን። እዚ ኸዓ ነቲ ደርቢ ናይ ማንቸስተር ብዝያዳ ካብ ግዜ ናብ ግዜ ሓይልን ሙቐትን ወሲኽሉ ኣብዚ እዋን እዚ ንመበል 189 ግዜ ከካይድ እዩ። እዚ ደርቢ እዚ ክንሪኦ ከለና ምስቲ ኣቐዲሙ ተኻየደ ቀዳማይ ደርቢ ኣብ ወርሒ 10 ናይ ዝሓለፈ 2022 ክንሪኦ ከለና ኣብዚ እዋን እዚ ብዙሕ ነገራት ተቐያየረ ኣሎ። ንኣብነት ብመንገዲ ሲቲ ክንገልጽ ኮይና ኣብቲ ጸወታ እቲ ሲቲ ዝረኣየቶ ብቕዓት ንኹሉ ሰብ ዳርጋ ኣዛናዪ እዩ ነይሩ። ንጋንታ ዘይኮነ ነቶም መወነንቲ እውን ዝያዳ ትንፋስ ዝህብ እዩ ነይሩ። ኣቐዲማ ኣብ ቻምፒየን ሊግ ከተመዝግቦ ዘይከኣለት ዓወት ኣብ ደርቢ ከተሕውዮ ብምኽኣላ ዳርጋ ብብዙሕ መዳዩ ጓርዲዮላ ናይ ዓወት ጋንታ ዝሰርሕ ምዃኑ እዩ ይግለጽ ነይሩ። ስለዚ ኣብ ልዕሊ ማንቸስተር ዩናይትድ 6 ብ3 ክስዓር ምኽኣሉ እውን ንባዕሉ ሓደ ኣዛራቢ ዜና እዩ ነይሩ እዋኑ። ናይ ክልተ ወርሒ ሰለስተ ወርሒ ለውጢ ኣብ ደምፀት ዩናይትድ ክንምለስ ከለና ግን በንጻሩ እዩ ኮይኑ። ኣብቲ እዋን እቲ ኤሪክ ተንሃግ ሒዝዋ ነበረ ጋንታ ሒዝዎ ዝመፀ ፍልስፍናን ኣብ ቅድሚ ዓይኑ ክፈርስ ምስ ረኣየ መጀመርታ እንታይ ክገብር ከም ዘለዎ ዝያዳ ተማሃረላ ፀወታ ተልያ እዚኣ ፀወታ እዚኣ። ኣብዛ ፀወታ እዚኣ ዝነበረ ሃጓፋት ቀልጢፉ እዩ ኣላለይዎ። ቀልጢፉ ኸዓ ንዕኡ ድኾኑ ብቑዓት ተፃወቲ ከምፅእ ምኽኣል እዩ። ሓደ ብዙሕ ኣብ እዋኑ ኣዛራቢ ነይሩ ጉዳይ ካዘሜሮ። እታ ፀወታ እዚኣ ከርክበላ ክእል ነይሩ ካዘሜሮ ካብ ሪያል ማድሪድ ምስ መፀ። ግን ተንሃግ ብደለዎ ትንታኔ ናቱ ወይ ናይ ታክቲክ ገምጋም ከፃወቶ ኣይመረፀን። ስለዚ ኣብቲ ማእኸል ሃጓፋት ነይሩ። ድሕሪ ማንቸስተር ሲቲ ኣብ ልዕሊ ዩናይትድ ደመዝገበቶ 6 ብ3 ግን ተንሃግ መጀመርታ ድወሰዳ ወሰነ እንተነይራ ካዘሜሮ ኣብ ሚድፊልድ ዲፈንደር ወይ ከዓ እንዳተኸላኸለ ደከፋፍል ቦታ ዝያዳ ቦታ ንምሃብ ኣብ ሓፂር ግዜ ምስ ደቂ ጋንትኡ ብምውሃድ ዝያዳ ኸ ምስ ብሩኖ ፈርናንዴዝን ክሪስቲያን ኣሪክሰን ስሉሳዊ ሓይሊ ብምግባር እታ ጋንታ ካብ ግዜ ናብ ግዜ ብቕዓታ ጥራሕ ዘይኮነት ውፅኢታዊ እንዳተቐየረ መፂ። ሓደ ታንሃግ ካብ መጀመርታ ኣብ ማንቸስተር ዩናይትድ ምስ መፀ ከተሓላልፎ ወይ ከስርፆ ዝሓሰበ ሓሳብ እንተነይሩ ኩዕሶ ብድሕሪት ክትስራሕ ክትክእል ኣለዋ። ብግቡእ ኩዕሶ ማለት ካብ ሓላዊ ልዳት ናብ ማእኸል፣ ካብ ማእኸል ናብ ቅድሚት ድብል ፍልስፍና ናይ ሆላንዳውያን፣ እዚ ኸዓ ቶታል ፉትቦል ዝያዳ ዝጥቀስ ዓይነት እዩ። ኣብ ከምዚ ዓይነት ግን እታ ጋንታ ኣቐዲማ ኣብ ወርሒ 8 ምስ ብሬንትፎርድ ኣብ ዘካየደቶ ግጥም ንከምዚ ዓይነት ፀወታ ተፃወቲ ውሳነ ናይ ኣሰልጣኒ ስለ ዝኾነ ከተግብርዎ ስለ ዘለዎም ከተግብርዎ ፈቲኖም እዮም። ከተግብርዎ ከሎ ግን ሙሉእ ብሙሉእ እታ ጋንታ ሙሉእ መሳርዓ ምልእቲ ስለ ዘይነበረት ብብሬንትፎርድ 4 ብ0 ተሳዒራ። ኣብዚ እውን ቅድሚ ማንቸስተር ደርቢ ምእታዉ ኤሪክ ታንሃግ ገለ ፀገማት ከም ዘሎ ክርዳእ ክኢሉ እዩ። ነቲ ፀገማት ግን ርእዩ ብርእዩ ከተዓራርዮ ስለ ዘይከኣለ ነቲ ድሕፍር ስዕረት ጎሲምዎ ማለት እዩ። ኣብ ድሰዓበ ግን ከምዚ ክንብሎ ፀናሕና ነዞም ሰለስተ ተፃወቲ ኣብ ማእኸል ብምህላዎም ሓደ ክኣስሩ ክኢሎም። ዝያዳ ኸዓ ካዘሜሮ ኣብ ድሕሪት ኩዕሶ እናተቐበለ ንቕድሚት ከከፋፍል እሱ ጥራሕ ዘይኮነ ከይዱ እውን ንቕድሚት ከይዱ እውን ጎላት ከመዝግብ ብምኽኣሉ ኣብዚ እዋን እዚ ኣገዳስነት ካዘሜሮ ልዕሊ ዝኾነ ማንም ተፃዋታይ ናይታ ጋንታ ይጥቀስ። ኣብዚ ጉዳይ እዚ ግን እንታይ እዩ እዚ ሕጂ ድገጥም ዘሎ ፀወታ ግን ካብቲ ዝሓለፈ ፀወታ ዝተፈልዮ ነገር ኣሎ። ማንቸስተር ዩናይትድ ካብ 11 ዘካየደቶም ግጥማት ኣብ 10 ዓወት ኣመዝጊባ ትመፅእ ኣላ። እዚ ንባዕሉ ሓደ ነብሱ ዝኸኣለ ለውጢ እዩ። እቲ ደረጃ ንባዕሉ ኣብዚ እዋን እዚ ብኒውካስል ናይ ጎል ዲፍረንት ተበሊፃ ኣብ መበል ራብዓይ ደረጃ ኣላ። እዚ እውን ተወሳኺ ሓይሊ እዩ ነታ ጋንታ። ብሓፈሻ እውን እቲ ቀዳማይ ኣጥቃዕ ናይታ ጋንታ ክሪስቲያኖ ሮናልዶ ናብ ኣልነስር ናይ ስዑድያ ጋንታ ተሰጋጊሩ ራሽፎርድ ከም ቀዳማይ ኣጥቃዕ ኮይኑ ኣብ ዝፃወተሉ ዘሎ ራሽፎርድ ካብ ግዜ ናብ ግዜ ደምፅኦ ደሎ ለውጢ፣ እታ ጋንታ ኣብ ብዙሕ መዳያት ለውጥታት እንዳምፀት ትኸይድ ኣላ። እቲ ለውጥታትካ ናብ ምንታይ እዩ ደምፅኣካ? ሓደ መገዲ ዓወት ንባዕሉ ደምፅኦ ስነ ኣእምራዊ ሩፍታ፣ ኣብታ ጋንታ ደምፅኦ ናይ ዓወት ምዕቃብ ባህሊ፣ ካልእ እውን ምስ መዘናኻ። ኣብዚ እዋን እዚ ማን ዩናይትድ ማንቸስተር ሲቲን ክንብላ ከላ መዛኑ እየን። ብታሪኽ፣ ብብቕዓት፣ ብታሪኽን ብግድምናን ክትርኢ ከለኻ ግን ድነወሐ ግዜ ፕሪምየር ሊግ ዝለዓለተ ነይራ ማንቸስተር ዩናይትድ እያ። 20 ግዜ ማንቸስተር ዩናይትድ ዋንጫ ፕሪምየር ሊግ ኣልዒላ ኣላ። ብዚ ዳሕረዋይ ስያሜኡ ማለት ፕሪምየር ሊግ ድወሓደ ማን ሲቲ እያ። እተን ድበዝሓ ማን ሲቲ ፕሪምየር ሊግ ዘልዓለትለን ኣብዘን ዝሓለፋ 5 ዓመት ኣርባዕተ ግዜ ኣልዒላ ኣላ። ኣብ ትሕቲ ጓርዲዮላ። ስለዚ እዚታት ለውጥታት ኣሎ። ካልእ ኤሪክ ታን ሃግ ዲፌንሲቭ እንዳተኸላኸልካ ብምፅዋት ብድብል ኣተሓሳስባ ዝምራሕ ክኸውን ከሎ፣ ጓርዲዮላ ግን ዝያዳ ኣብ ኣንጻር ጋንታኻ ጸቕጢ ብምግባር ብድብል ኣተሓሳስባ። ኣብ ናይ ጓርዲዮላ እንታይ እዩ? ኩዕሶ ዝያዳ ተቆጻጺርካ ጎላት ኣመዝጊብካ ከመይ ጌርካ ተዓዊትካ ትወጽእ። ኣብ ገለ እዋን ክምዝገበካ ክእል እዩ። ዝያዳ ግን ከተመዝግብ ምኽኣልካ ኣብ ነፍስኻ ስለ ትተኣማመን ዝያዳ ከም ምርጫ ወስዶ። በንጻሩ ኤሪክ ተን ሃግ እንታይ እዩ? ዝያዳ እንዳተኸላኸልካ ነተን ደመዝገብካየን ጎላት ከመይ ጌርካ ትዕቅበን። ኣብዚ ዳሕረዋይ እንተርኢና ምናልባት ኣብ ካራባው ካፕ ከም ኣብነት ክንወስድ ተኸይና ክልቲኤን ጋንታታት ደካየድኦ ግጥማት ንርኣዮ። ዩናይትድ ኣንጻር ቻርተን ኣትሌቲኮ ክትጻወት ከላ ነቶም ኣገደስቲ እዩ ድብሎም ኤሪክ ተን ሃግ ከዕርፎም እዩ መሪጹ ነይሩ መጀመርያ። እቲ ጸወታ ስለምንታይ ከዕርፎም ደልዩ? ካብ ጸወታ FA ካፕ ጸኒሕካ ካርሊን ካፕ ኣብኣ ከላ ኣርኪባ። ድሕሪኡ ዝጽበዮ ጸወታ ነበረኻ ምስ ደርቢ ናይ ማንቸስተር እዩ። ስለዚ ሓደ ክልተ ሰለስተ ዘለዉ ተጻወትቲኻ ከተንፍሱ ክኽእሉ ኣለዎም። ከተንፍሱ ተኾይኖም ከኣ እንታይ እዩ? ኣብ ካራባኦ ካፕ ዕድል ነቶም ካልኦት ተጻወትቲ ሂብዎም። ዕድል ክህቦም ከሎ ግን ወላ እኳ እታ ጋንታ ኣቐዲማ ኣንቶኒ ብደመዝገባ ጎል መሪሕነት ዝሓዘት፣ ድሕሪ ዕረፍቲ ቻርተን ብዝፈጠርዎ ጸቕጢ ግን ኤሪክ ታን ሃግ ካልእ ምርጫ ኣይነበሮን። እንታይ ደኣ እቶም ዘለዎ ተጻወትቲ ጸወታ ክቕይሩ ዝኽእሉ ተጻወትቲ ልክዕ ኣብ ግዜኦም ካዘሚሮ፣ ኤሪክሰን፣ ራሽፎርድ ቀይሩ ናብ ሜዳ እትይዎም። ነዚኦም ተጻወትቲ እዚኦም ቀይሩ ሜዳ ምስ ኣእተዎም ከኣ ነቲ ዕብላለ ናይ ቻርተን ኣቐኒሶሞ፣ ነቲ ዋሕዚ ኣንጻር ጋንትኡ ድካየድ ነበረ ፈተናት ውሒዱ፣ በንጻሩ ከኣ ራሽፎርድ ክልተ ጎላት ኣመዝጊቡ። ኣብዚ ሕጂ እንታይ እዩ ዝረኣየካ? እዞም ተጻወትቲ እዚኦም ማዕረ ክንደይ ጸለውቲ ምዃኖም ጥራሕ ደይኮነ፣ ማዕረ ክንደይ እዮም ኣብዚ እዋን እዚ ምውህሃድ ፈጢሮም ዘለዉ ከም ተጻወትቲ ኣብ ማእኸልን ኣብ ቅድሚትን። በንጻሩ ጓርዲዮላ ኣንጻር ሳውዝሃምፕተን እታ መበል 20 ትርከብ ክለብ ዝነበሮ ጸወታ እንታይ መሪጹ? ዝያዳ ንኬቨን ደብሮይን ንኻልኦት ወሰንቲ ተጻወትትን ከዕርፎም መሪጹ። ስለምንታይ ከዕርፎም መሪጹ? ሓደ ከተንፍሱ ክኽእሉ ኣለዎም ድብል ሓሳብ እዩ። ካልእ እውን ሳውዝሃምፕተን ኣብዚ እዋን እዚ ከምቲ ቅድሚ ሕጂ ነበረቶ ሳውዝሃምፕተን ኣይኮነትን። ስለዚ እቶም ዘለዉ ተጻወትቲ ዝያዳ ከድምዑ ክኽእሉ እዮም ድብል ሓሳብ እዩ ነይሩ። ኣብዚ ግን ዋላ እኳ ኣገደስቲ ተጻወትቲ እንተዕረፈ እቲ ሲስተም ጸወታ ግን ኣይቀየሮን። ብውሕዱ እንዳተኸላኸለ ከጥቅዕ ድብል ሓሳብ ከተኣታቱ ነይርዎ። ምክንያቱ እቶም ወሰንቲ ናትካ ተጻወትስ ኣዕሪፍካዮም ኣለኻ። ኣብ ከምዚ ኸኣ ሳውዝሃምፕተን ድኸስርዎ ነገር ኣይነበሮምን። መበል 20 ኣለዎ ፕሪምየር ሊግ። ስለዚ ካራባኦ ካፕ ንዕኦም ፍሉይ ነገር እዩ። እሞ ኸኣ ምስ መን እዮም ዝገጥሙ ዘለዉ? ብደረጃ ካልኣይቲ ዘላ ኣብ ፕሪምየር ሊግ። ስለዚ ከርእዩ ነይርዎም ከም ተጻወትቲ ከም ብቕዓትን ማዕረ ክንደይ ተስፋ ከም ዘለዎም ንሞራል ናይታ ጋንታ ንምሕላው ዝያዳ እቶም ተጻወትቲ ደሓን ዝኾነ ጸወታ ርእዮም። ኣብዛ ጸወታ እዚኣ ግን ዝያዳ ጓርዲዮላ ካብ ካልእ እዋን ፍሉይ ነገር ተራእዩ ኮይኑ ይስምዓኒ። እሱ ኸኣ ጓርዲዮላ ኣንጻር ጋንታ ኸይዱ እዩ ጸቕጢ ድገብር እምበር ጋንትኡ ካውንተር ኣታክ ከም ዘይትጻወር ተራእዩ። ምክንያቱ ብየማንን ብጸጋምን ዘለዉ ተኸላኸልቲ ናይ ጎኒ ተኸላኸልቲ ነቶም ኣብ ማእኸል ዘለዉ ተጻወትቲ ብብዝሒ ንምሕጋዝ ወይ ከዓ ክዓሳሱ ንምሃብ ቦታኦም ገዲፎም ንቕድሚት ይኸዱ። ስለዚ ኣብ ድሕሪት ክንደይ ተርፉ ኣለዉ? ሰለስተ። ሰለስተ ኣንጻር ክልተ ኣብ ዝህልወሉ እዋን ክትከላኸል ትኽእል ኢኻ። ወይ ከዓ ኩዕሶ ኣብ ተጥፍኣሉ እዋን ቀልጢፍካ ክትምለስ ትኽእል ኢኻ ንድሕሪት። ኣብ ከምዚ ሳውዝሃምፕተን ዘርኣይዎ ብቕዓት ብካውንተር ወይ መልሰ መጥቃዕቲ ክልተ ጎላት ከመዝግቦም ብምኽኣሎም ጓርዲዮላ ኣብ ከቢድ ስራሕ ኣትዩ። ሃላንድ፣ ኬቨን ደብሮይን ካልኦትን ቀይሩ እትይዎም። ነቲ ውፅኢት ግን ክቕይርዎ ኣይከኣሉን። ስለዚ ኣብዚ ኸ እንታይ እዩ ስነ ኣእምራዊ ኩነታት ናይቶም ተጻወትቲ ኣብዚ እዋን እዚ ኣሰካፊ ይገብሮ። ኢዶም ሂቦም ኣይኮንና ንብለና፣ ግን ተተንኪፎም ኣለዉ። ጎንዶጋን ድሕሪ ጸወታ ደሃቦ መግለጺ ነይሩ። ኣብዚ ጸወታ እዚ ደይ ከም ቅድሚ ሕጂ ህርፋን ናይ ምምንጣል ኣየርኣናን ወይ ኣግሬሲቭ ኣይነበርናን። ዝያዳስ ክንጽዕር ነይርና፣ ዝያዳ ክንቅልጥፍ ነይርና። ኣንጻር ጋንታስ ዕድል ክንቦም ኣይነበረናን። ኣንጻር ጋንታ ግን ዕድል ሂብናዮም፣ ኩዕሶ ሒዞም ተቋጻጺሮም ድሌቶም ክገብሩ ስለ ዝኸኣሉ ክልተ ጎላት ኣመዝጊቦምና ክንትክእ ኸ ኣይከኣልናን። ስለዚ ቅድሚ ደርቢ ጸወታ እዚታት ነገራት ከነመዓራርዮ ክንክእል ኣለና ኢሉ ተናዚዙ። ጓርዲዮላ በንጻሩ እንታይ ክብል እዩ ተሰሚዑ? ዝበለጸት ጋንታ ተዓዊታ። ሓጻር እንታይ ማለት እዩ? 11 ተጻወቲ መሪጹ ደእትዎም ናብ ሜዳ ዕዉታት ኣይነበሩን። ኣብታ ኣጋጣሚ ኸ ዝያዳ ንምንታይ ኬቨን ደብሮይን ሃላንድ ካልኦትን ኣብ ቤንች ወይ ከዓ ኣብ መቐየሪ ቦታ ኮፍ ኣቢልካ ምስ ተባሃለ፣ እቲ ደገርም ነገር ኢልክ እታ ጋንታ ኣብ ትስዕረሉ እዋን ዝያዳ እታ ጋንታ ስለ ዝሰዓረት ብዙሕ ነገር ኣዛረበ ርእስቲ ኣይህሉን እዩ። ሲቲ ነጥቢ ኣብ ተጥፍኣሉ ግን ነቲ ሰልጣኒ ድኽመታቱ ንምፍታሽ ዝዓይነቱ ነቐፌታ ይውሕዝ ኢሉ። ኣነ ከም ተሰልጣኒ እዞም ተጻወቲ እዚኦም ተጻወቲ እዮም፣ ኪንኦም ግን ካልኦት ከዓ ከዳሉ ክኽእል ኣለኒ። ኣብ ኣርባዕተ ሓሙሽተ ውድድራት ኣቲኻ ዘሴም 11 ብሉጻት ተጻወቲ ቀጻሊ ከተጻውት ኣይትኽእልን ኢኻ። ስለዚ ምርጫ ኣይነበረንን። እቲ ምርጫይ ከዓ በቲ ዝወሰድክዎ ውሳነ ከዓ ዕጉብ እየ። ወላ እታ ጋንታ ትሰዓር ግን እቲ ውፅኢት ንባዕሉ ሓደ መሃሪ ነገር እዩ። ኣብዚ ግን ክንጠቕሶ ንደሊ ጉዳይ እንታይ ኣሎ? ከምዚ ዓይነት ጸወታ ምስ ዘጋጥመካ ድሕሪኡ ደሎ እቲ ናትካ መልሰ ግብሪ እንታይ እዩ ክመስል? ኣብዚ ሕጂ ኣዛራቢ ይኸውን እዩ። ስለምንታይ ሓንቲ ጋንታ ተዓዊታ መፅያ ኣላ። ካብ 11 ጸወታታት ኣብ 10 ስዒራ ንብል ኣለና። ራሽፎርድ ሸውዓተ ጎላት ኣብዘን ዝሓለፋ ሰለስተ ኣርባዕተ ጸወታታት ኣመዝጊቡ ኣሎ። በቲ ካልኣይ መዳይ ተሪእናዮ ግን ማንሲቲ ደይ ከም ዝሓለፈ እዋናት ኣብዚ እዋን እዚ ዘልሓጥ ዝበለት ትመስል። እንታይ እዩ ኸ? እዚ ኸ እቲ ናይ ምግባር ድልየት ተጻወታ ኣብዚ ግዜ እዚ ወላ ጓርዲዮላ እውን ንባዕሉ ተኣመነሉ ጉዳይ ኣሎ። ተጻወቲ ከምቲ ቅድሚ ሕጂ ደርእይዎ ነበሩ ብቕዓት ናብ ዓወት ምንዳይ ካብ ጸወታ ናብ ጸወታ ከይሰልካኻ ጻዕሪ ምርኣይ ዳርጋ ኣብዚ እዋን እዚ ቀኒሱ ኣሎ። ስለዚ ተጻወቲ ዝያዳ ካብ ዝደለዎስ ክበራበረሉ ክኽእሉ ኣለዎም ድብል ሓሳብ እዩ። ስለዚ ክልቲኡ ክትሪኦ ከለኻ ዳርጋ ተመጣጣኒ ኣይኮነን፣ ግን ተመጣጣኒ ዘይገብሮ ነገራት ከዓ እዚ ክንብሎ ፀንሓ እዩ። ማንቸስተር ዩናይትድ ኣብ ፍርቂ ፍጻመ ምስ ኖቲንግሃም ፎረስት ክህልዋ እዩ። ኒውካስል ምስ ሳውዝሃምፕተን ክህልወን እዩ። ስለዚ ጌና ማንቸስተር ዩናይትድ ሓደ ተስፋ ረኺባ ኣላ። በንጻሩ ማንሲቲ ሓደ ዋንጫ ከተልዕሎ ዝግባኣ ከሲራ ኣላ። እዚ እውን ቅድሚ ኣብ ዝሓለፈ ሰለስተ ኣርባዕተ ዓመት ደይጸንሐ ተርእዮ እዩ። ጓርዲዮላ ነፍሲ ወከፍ ውድድር ክኣቱ ከሎ ነተን ተዳልየን ዘለዋ ሰለስተ ይኹን ኣርባዕተ ወናጩ ንኸልዕለን እዩ ከም መደብ ደልዕል ደበግስ። ኣብ መብዛሕትኡ እዋን ከዓ ኣብ ክልተ ወይ ኣብ ሰለስተ ዕወት ነይሩ። ኣብዚ ዓመት እዚ ግን ከምኡ ዓይነት ባህሪ ዳርጋ እንዳወሓደ ኸይድ ኣሎ፣ ወይ ከዓ እቲ ዓወታት እንዳረሓቐ ኸይድ ኣሎ። በቲ ካልእ መዳይ ማንቸስተር ዩናይትድ ድሕሪ ኣሌክስ ፈሪክሰን ኣብዚ እዋን እዚ ንመጀመርያ እዋን ናብ ዋንጫ ተማዕድወሉ እዋናት በፂሑ ኣሎ። ዋላ እኳ 2017 ዋንጫ ኤውሮፓያን ሊግ እንተለዓለት ማለት እዩ። እዚ ብክልቲአን መዳያት ክኸውን ከሎ ብሓፈሻ ጽልውኡ ኣብ ፕሪምየር ሊግ እንታይ ክመስል እዩ? ሓደ ሲቲ ኣብ ጸወታ እዚ ምስ ትዕወት ዝያዳ ስጋዕ ኣርሰናል ቶተንሃም ዝካየድ ጸወታ እቲ ፍልሊ ናብ ክንደይ ክትገብሮ እያ? ማን ሲቲ ኣብ ጸወታ እዚ ምስ ትዕወት ዘሎ ፍልሊ ናብ ክንደይ ክትገብሮ እያ? ናብ ክልተ። በንጻሩ ማን ዩናይትድ ሰለስተ ኣገደስቲ ነጥብታት ክትከስር እያ። እዚ ንባዕሉ ኣብቲ መሳልል ናይ ክልቲአን ጋንታት ደምፅኦ ለውጢ እቲ ተወዳደርነት ንባዕሉ ማን ሲቲ ኣብዛ ጸወታ እዚኣ ተዓዊታ ተወፅያ ተጻወታ ድህልዎ ሞራል ስጋዕ ክንደይ ካ ክስጉም ትኽእል ንባዕሉ ሓደ ስእሊ ይኸውን እዩ። በንጻሩ ማን ዩናይትድ እንተ ተዓዊታ ኸ ኣብ መንጎን ኣብ መንጎ ማንቸስተር ሲቲን ደሎ ፍልሊ ሓንቲ ነጥቢ ትኸውን እያ። ንባዕሉ ድህልዎ ሞራል ኣብ ደርቢ ምዕዋት ማለት እንታይ ምዃኑ ንኩሉ ሰብ ብሩህ ኮይኑ ይስምዓኒ። ንእሽተይ ዋንጫ ደርቢ ክንብል ከለና ዓበይቲ ደርቢታት ኣሎ፣ ኣልክላሲኮ ካልእ ካልእ ኣሎ። ግን ንባዕሉ ኣብ ደርቢ ምዕዋት ርእሱ ድኻእለ ታሪክ፣ ርእሱ ድኻእለ መዝገብ ተሓዘሉ። እዚ እውን ንማንቸስተር ዩናይትድን ንኤሪክ ታንሃግን ነቲ ዝሓስብዎ ዘለዉ መደባት ዝያዳ ከበርትዖም እዩ። ናይዚኣ ዝነበረት ደርቢ ማንቸስተር፣ ማንቸስተር ሲቲ ኣብ ልዕሊ ማንቸስተር ዩናይትድ 6 ብ3 ገፊሕ ዓወት ኣመዝጊባ፣ እሞ ኸኣ ብብሉጽ ብቕዓት ወጺኣቶ። ኣብቲ ጸወታ ንዝክር እንተኾይና፣ ሃላንድን ፎደንን እዮም ኣዝዩ ዝነኣድ ብቕዓት ኣንጸባሪቖም፣ ክልቲኦም ሃትሪክ ብምስራሕ ታሪኽ ጽሒፎም ነይሮም። እስከ ናይ ሽዑ ዝነበረ ሃላንድን ናይ ሕጂ ሃላንድን ብምንጽጻር ክሳዕ ክንደይ እዩ ንማንቸስተር ዩናይትድ ክብድሃ ዝኽእል? እስከ እዚ ተጻዋታይ ኣብ ዝሓለፈ ግጥማት ከም ዝረኣናዮ፣ ብፍላይ ኣብ ጸወታ ኣንጻር ኤቨርተን ብተኸላኸልቲ ተታሒዙ እዩ ውዒሉ። እቲ ዝድለ ምንቅስቓሱ ከርኢ ኣይከኣለን። እስከ ኣብዚ ናይ ሎማዓንቲ ጸወታ ኸ ተኸላኸልቲ ማንቸስተር ዩናይትድ ከመይ ኣገባብ ኣተሓሕዛ ክኽተሉ ይኽእሉ ኣብ ልዕሊ ተጻዋታይ? ሓደ እቶም ተኸላኸልቲ ኣመዝጊቦሞ ዘለዉ ለውጢ ጠቕሶ ነይርና ኣብ ዝሓለፈ መደባትና። ብፍላይ ኣብ መንጎ ቫራንን ካዘሚሮን ኣብ ድህልውሉ፣ ክልቲኦም ተጻወትቲ ኣብ ሓደ ጸወታ ኣብ ድህልውሉ፣ እታ ጋንታ ስጋዕ ክንደይ ትሕይል ምዃና፣ እታ ጋንታ እውን ጎላት ኣብ ደይትምዝገበሉ እዋናት እውን ከም ድነበረ ጠቒስናዮ ነይርና። እዚ ጥራሕ ከይኮነ ግን ኣብዚ እዋን እዚ ኤሪክ ታን ሃግ ኣምጺእዎም ዘለዉ ተጻወትቲ ገይርዎ ዘሎ ለውጢ ብፍላይ ኣብ ማእኸል፣ ኣብታ ቀዳመይቲ ጸወታ ኣብ ማእኸል ሜዳ መን መን እዮም ነይሮም? ናይ ማንቸስተር ዩናይትድ ኣንጻር መን ይገጥሙ ነይሮም? ኣብታ ጸወታ እቲኣ ፍሬድን ማክቶሚናይ እዮም ነይሮም። ኣንጻር መን? ኣንጻር ኬቨን ደብሮይን፣ ኣንጻር ጎንደጋን ካልኦትን ዝበለጹ ተጻወቲ። እዞም ዝበለጹ ተጻወቲ ናይ ሲቲ ኣንጻር እቶም ኣብዚ ፕሪምየር ሊግ እዚ ኣብዚ እዋን እዚ ቦትኦም ከውሕሱ ዘይከኣሉ ዘለዉ ኣብዚ እዋን እዚ። ምስ ምምጻእ ካዘሜሮ እታ ጋንታ ኣምጺኣቶ ዘላ ምቅይያር ናይ ጸወታ ፍሬድን ማክቶሚናይ ከምቲ ድለ ኣብዚ እዋን እዚ ኣብ ማንቸስተር ቤስት 11 ይኣትዉ ኣለዉ ድዮም? ኣይኣትዉን እዮም ዘለዉ። ስለምንታይ? ተበሊጾም ስለ ዘለዉ። ኣብቲ እዋንቲ ግን እሶም እዮም ነይሮም እቶም ምርጫ። ካልእ ምርጫ ኤሪክ ታን ሃግ ኣይነበሮን። እዚ ንባዕሉ ሕጂ ዓቢ ጽልዋ እዩ። ካብ ማእኸል ተበጊሳ ትመጽእ ኩዕሶ፣ እቶም ኣብ ማእኸል ዘለዉ ተኸላኸልቲ ክዓጽዎ እንተደይክኢሎም፣ ጠጠው ከብልዎ እንተደይክኢሎም፣ እቲ ዋሕዚ ናይ ኣንጻር ጋንታ ናይ ግድን እዮም ኣብ ድሕሪት ዘለዉ ተጻወትቲ ዋጋ ክኸፍልሉ። ኣብዚ እዋን እዚ ካዘሜሮ ንባዕሉ ከም ተጻዋታይ ካብቶም ዝበለጹ ሰለስተ ናይ ሚድፊልድ ዲፈንደር ኣብ ፕሪምየር ሊግ ተጸዊዑ ኣሎ። በንጻር ጋንታ ሒዘን ኣብ ዝመጻ ኩዓሳሱ ከመይ ገይሩ የበርዕኖ ማለት እዩ። እዚ ለውጢ። ካልእ እቲ ናይ ዓወት መንፈስ ንባዕሉ ቅድሚኡ ብብሬንትፎርድ ተሳዒሮም ነይሮም እዮም ማንቸስተር። መሊሶም ኣብ ደርቢ ክሰዓሩ ከሎ እቲ ዓወት መንፈስ ናቶም ከመይ ይመስል ነይሩ ሽዑ? ኣብዚ ሕጂ እዋን ከ እንታይ ኣሎ? እቲ ለውጢ ንባዕሉ ረኣዮ። እቲ ለውጢ ዓቢ ለውጢ እዩ። ክልቲኤን ጋንታት ማንቸስተር ሲቲ ሓሚቓ ወይ ብቕዓታ ጉዲላ ኣይኮና ንብል ኣለና። ግን ማንቸስተር ሲቲ እሳ እያ። ሓደ ንባዕሉ ኤሪክ ታን ሃግ ዋላ እኳ ኣብ ክልተ ጸወታ ኣከታቲሉ ጎል ኣየመዝግብ፣ ኣብዚ እዋን እዚ ግን 21 ጎላት ኣመዝጊቡ ኣሎ ኣብ ፕሪምየር ሊግ። ንባዕሉ እዚ እቲ ቁጽሪ ዓቢ ቁጽሪ እዩ። ስጋዕ ሕጂ ቸልሲ 20 ጎል ኣመዝጊባ ኣላ። ከም ጋንታ ቸልሲ 20 ተጻወቲ ናይ ቸልሲ 20 ጎላት ከመዝግቡ ከለዉ፣ ኤሪክ ሃላንድ ንበይኑ ግን 21 መዝጊቡ ኣሎ። ስለዚ ኣንጻር ሓንቲ ምልእቲ ጋንታስ ቀዳማይ ኮይኑ ኣሎ። እሱ ጥራሕ ዘይኮነ ግን ኣንጻር ኤቨርተን ዝነበረ ጸወታ ተጻወቲ ኤቨርተን ብፍላይ ከኣ ንሃላንድ ሒዝዎ ነበረ ተጻዋታይ እንታይ ዓይነት ብቕዓት እዩ የርእየና? እዚ ኸኣ ነተን ካልኦት ጋንታታት ከመይ ገይረን ክጥቀማሉ ክእላ እዩ ኮይኑ ይስምዓኒ። ሽዑ ልክዕ ብልክዕ እቲ ምስኡ ነበረ ገቨርደን እንታይ ገብር ጀሚሩ? ምስትንፋስ ዝበሃል ከሊእዎ። ሙሉእ ምንቅስቓስ ናይ ሃላንድ ኣብ ትሕቲ ቁጽጽሩ እትይዎ። ሕጂ ንሓደ ተጻዋታይ ሙሉእ ሙሉእ ክትቆጻጸሮ ክትክእል ከለኻ ግን ጋንታኻ ነቲ ንስኻ ትፈጥሮ ሃጓፍ ግን ጋንታኻ ክትሽፍንዎ፣ ምሳኻ ዘለዉ ተጻወትቲ ጋንታኻ እንታይ ይገብሩ ኣለዎም? ነቲ ሃጓፍ እቲ ክሽፍንዎ ክኽእሉ ኣለዎም። ሕጂ ሃላንድ ጠጠው ኣቢልካ ኣለኻ። ምስ ሃላንድ ዘለዉ ካልኦት ከ የማነ ጸጋም ዘለዉ ብድሕሪት ዝመጽእ ዋሕዚ ከ? ማን ሲቲ ተሪእናያ ሃላንድ ጥራሕ ኣይኮነን ደመዝግብ ዘሎ። እቲ ዋሕዚ ግን ዝተፈላለየ እዩ። ሓደ ብየማንን ብጸጋምን ድመጽእ ዘሎ፣ ብፎደንን ብማሕሬዝን ድመጽእ ዘሎ ኳዕሳሱ። ኬቨን ደብሮይን ንየማን እንዳወጸ ድህቦ ኳዕሳሱ። ንባዕሉ ኬቨን ደብሮይን ካብ ማእኸል መጺኡ ናብ ቅድሚት፣ ምስ ቅድሚት ዘለዉ፣ ምስ ሃላንድ፣ ምስ ፎደን፣ ምስ ማሕሬዝ ደሎ ምቅብባል ኳዕሳሱ ኸ ሓጺር፣ ኣብ ሓጺር ቦታ ደሎ ምቅብባል ንባዕሉ እዚ ቀታሊ ኳዕሳሱ እዩ። ነዚ እውን ገለ መፍትሒ ክትረኽበሉ ኣለካ። ሃላንድ ሒዝካዮ፣ ሃላንድ ጠጠው ኣቢልካዮ፣ ሲቲ ጠጠው ኢላ ማለት ኣይኮነን። ዝተፈላለዩ ጸወታት ርኢና ኢና። መብዛሕትኡ እዋን ኣብ ዝሓለፈ ኣንጻር ቸልሲ ነበረ፣ ክልተ ጎላት ደመዝገበ መን እዩ? ሪያድ ማሕሬዝ እዩ። ሕጂ ቀዳማይ ዕላማኻ መን እዩ? ሪያድ ማሕሬዝ ጠጠው ምባል ድዩስ ወይ ሃላንድ? እዚ እውን ከም ሓሳባት ኣጽኒዕካ ተረዲእካ ክትጸንሕ ትክእል ኣለካ። ምክንያቱ እስኻ ፕላን ኤ ናትካ ሃላንድ ከመይ ገይረ ጠጠው ኣብሎ እንተኾይኑ፣ ፕላን ኤ ምስ ተዓወትካሉ ፕላን ቢ ክመጸካ እዩ፣ ፕላን ሲ ክመጽእ እዩ። ነዚ ከተዳለወሉ ዲኻ? እዚ እውን ናቱ ራእሱ ድኻኣለ ሓሳባት ክህልዎ ክኽእል ኣለዎ። ኣብዚ ናይ ደርቢ ጸወታ ከምዚ ዓይነት ከቢድ ጸወታ ኩስቶ ክስዕር እየ ኢልካ ግምት ክትህብ ከቢድ እዩ። ምክንያቱ ሓደ እቲ ኩዕሶ እግሪ ናቱ ፍልስፍና ኣለዎ፣ ናቱ ሲናርዮ ኣለዎ። ኩሉ ግዜ ኸኣ ኣብዚ ደርቢ ጸወታ ንባዕሉ እቲ ጸወታ እውን ደርቢ ምዃኑ ፍሉይነት ኣለዎ። እቲ ፍሉይነት ከ እንታይ እዩ? ክልቲአን ጋንታታት ክሰዓራ ስለ ደይደልያ ተጠንቂቐን እየን ዝጻወታ። ኣብ ጥንቃቐ ድመጽእ ነገር ተልዩ ኸኣ መቕረት ናይቲ ጸወታ ክጎድል ይኽእል እዩ። መቕረት ጸወታ ተጎዲሉ ኸኣ ጎደላት ክውሕድ ይኽእል እዩ። ሕጂ ኣፍካ መሊእኻ ኩስቶ ክስዕር እያ፣ ኩስቶ ክሰዓር እያ ክትብል እሞ ኸኣ ኣብ ከምዚ ህሞት እዚ ሓደ ሲቲ ድበለጸ ናይ መስመር መጥቃዕቲ ዘለዋ ጋንታ እያ። ዩናይትድ ኣብ ድሕሪት ካብ ግዜ ናብ ግዜ ደሓሸ ናይ ምክልኻል መስመር ዘለዋ እያ። ስለዚ መጥቃዕቲ ኣንጻር ምክልኻል እዩ። ናበየናይ ይዛዙ እቲ ሚዛን ግን ከቢድ እዩ። ጸወታ ድፈርዶ ኮይኑ ይስምዓኒ።